እግዚኣብሔር ይመስገን። ኣብ ጸሎት መንፈስ ከለና ንእግዚኣብሔር ክንጸባበ ኢና። እግዚኣብሔር ሕጂ እውን ህያው እዩ፣ ኣምላኽ ይመስገን። ብቓሉ ይዛረብ እዩ። እስከ እግዚኣብሔር ክዛረበና። እዛ መዓልቲ እዚኣ ኸኣ ነታ ትመጽእ መዓልቲ ፍልጠት ከተዘንትወላ ካብ ቅድሚ እግዚኣብሔር ክንቀርብ ኢና። ኣምላኽ ይመስገን። ዘለኣለማዊ ዝኾንካ እግዚኣብሔር ኣምላኽና፣ ብወድኻ ብየሱስ ክርስቶስ ስም ነመስግነካ ኣለና። ኣምላኽ፣ ሎሚ እውን ምሕረትካ በዚሕልና፣ ለውሃትካ በዚሕልና፣ እግዚኣብሔር፣ ናብ ቤትካ ከምዚ ኢልና ንቓልካ ክንደልዮ ንስኻ ስለ ዝረዳእካና ነመስግነካ ኣለና። ሕጂ ድማ እግዚኣብሔር ጎይታ ሰራዊት፣ ከምቲ ዝመጸናዮ ምእንቲ ከይንወጽእ ብቓልካ ክትዛረበና፣ ነቲ ዝጥዒ ከተጥዕዮ፣ እቲ ዝዕረ ክትዕርዮ፣ እግዚኣብሔር ነቲ ዝቑረጽ ድማ ክትቆርጾ ንጽሊ ኣለና። ኣምላኽ፣ ንባርያኻ እግዚኣብሔር ጎይታ ሰራዊት፣ እቲ ንስኻ ትብሎ ክዛረብ ክኽእል ብመንፈስካ ክትረዳኒ፣ ነቶም ንሰምዕ ድማ ልብና ክንከፍት እሞ እቲ ቃል ከኣ ኣብቲ ልሙዕ መሬት ተዘሪኡ 100፣ 60፣ 30 ክፈሪ ክትረድኣና ንጽሊ ኣለና። ኣምላኽ፣ ብመጠን ዝሰማዕናዮ ብመጠን ከኣ ንምንባሩ ዘኽእለና ጸጋ ኣብ ልዕሊ ባሮትካ ክተብዝሕ ብወድኻ ብየሱስ ክርስቶስ ስም ንጽሊ። ኩሉ መደባትና ናባኻ ኣሕሊፍና ንህቦ ኣለና። ንስኻ ጥራይ ተረአ፣ ንስኻ ጥራይ ክበር፣ ንስኻ ጥራይ ተዛረብ። ስለ ኩሉ ነገር ክብሪ ንዓኻ ይኹን። ኣሜን። ከመይ ቀኒኹም ህዝቢ ኣምላኽ? እግዚኣብሔር ይመስገን። ሎሚ እውን ምሕረት ኣምላኽ ስለ ዝበዝሐ ከምዚ ኢልና ተኣኻኺብና ኣለና። ስብሓት ንስሙ ይኹን። ንሎማዓንቲ ብሓንሳብ ክንሪኦ ደልየ ዘለኹ፣ ኣብ ልበይ ከኣ ዝመልአ ነገር እንተልዩ ኮይኑ፣ እዛ ኣርእስቲ እዚ ሂበ ኣለኹ። ኪኖቲ ውህበት ምስቲ ወሃብ ዝጠበቐ ህይወት ዝብል ኣርእስቲ ሂበ ኣለኹ። ክብሪ ንኣምላኽ ይኹን። እግዚኣብሔር በዚ ቃል እዚ ክዛረበና እዩ፣ ነፍሲ ወከፍና። እግዚኣብሔር ከኣ ምጥዓይ ክገብር እዩ። ውህበት ክብል ከለኹ ነቲ ብመንፈስ ቅዱስ ንጥቕሚ ማሕበር ዝወሃብ ውህበት ጥራይ ማለት ኣይኮነን። ውህበት ክብል ከለኹ ነቲ ካብ ምሕረት ኣምላኽ ዝተላዕለ ኣብ ኩሉ ኩርናዓት ናይ ህይወትና ዝኾነ ዝኸውን ዘሎን ሰናይን ጽቡቕን ዘካተተ እዩ። ኣምላኽ ይመስገን። ስለዚ ነዚ ሓሳብ ክኾነና እንድሕር ደኣ መደልደሊ ርኢናዮ፣ ክኾነና ኣብ መክብብ 3:13 ከይድና እንተ ርኢናዮ፣ እንታይ ይብለና? ሰብ ብዘሎ ጻዕሩ ጽቡቕ ነገር እንተረኺቡ፣ እዚ እንታይ ይብሎ? ንሱ እውን ውህበት ኣምላኽ ምዃኑ ይዛረበና። እቶም ኣብ ዙርያ መኣድና ዘለዉ ውሉድና እውን ከይተረፈ፣ ኣብ መዝሙር 127 ፍቕዲ 3 ውህበት ኣምላኽ ምዃኖም ይዛረበና። ወላ እውን እንተ ኣብ ሕቑፍና ጎይታ ዝሃበና በዓልቲ ቤት እንተኾነ ወይ በዓል ቤት እንተኾነ፣ ንሱ እውን ውህበት ኣምላኽ ምዃኑ ይዛረበና ማለት እዩ። ኣምላኽ ይመስገን። ስለዚ ነዚ ኩሉ ዘካተተ እቲ ውህበት ኣምላኽ ዝብሎ ዘለኹ፣ ንኩሉ ኩርናዓት ናይ ህይወትና እግዚኣብሔር ሰናዩ ኣባና እንታይ ዝገበሮ ዘብዝሖ እዩ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ውህበት ይህብ እዩ። ኣምላኽ ይመስገን። በዚ ነገር እዚ ኸዓ ንኹልና እንታይ ገይሩና እዩ? ኣጸጊና እዩ። ኣምላኽ ይመስገን። ስለዚ ሎሚ ግን ሓደ ነገር ንርእስና ክንሓታ ይደሊ። ኣምላኽ ይመስገን። ክሳብ ክንደይ እዩ እቲ ውህበት ካብቲ ወሃቢ የዒንትና ከነልዕል ገይሩና? ነቲ ወሃቢ ገዲፍና ምስቲ ውህበት ዝጠበቐ ህይወት ሒዝና ንመላለስ ዘለና። ሎሚ እዚ ነገር እዚ ንርእስና ክንሓታ ይደሊ ኣለኹ። ኣምላኽ ይመስገን። ሎሚ ንኣምላኽ ንስዕብ ዘለና እዝን እትን ስለ ዝተኻወነልና ዶ ይኸውን? ሎሚ ኣብ ቤት ኣምላኽ ዘለና፣ ነገልግል፣ ንኣቱ ንወፅእ ዘለና፣ እዝን እትን ስለ ዝኾነልና ዶ ይኸውን? የሱስ ጥራይ ዶ ኾን ናይ ህይወትና ኣኺሉ ዝተርፍ ዕጋበት ይኸውን? ወላስ ድሕሪ የሱስ ንደልዮ ነገር የህልወና ይኸውን? የሱስ ምስ ረኸብናስ ካልእ ዶ ንደሊ ንኸውን ህይወትና? ሓደ እንታይ ክብል እሰምዖ ነይረ፣ ኣብ ዓለም ኩሉ ኢሉ ትደልዮ እሞ ካልእ ነገር ይደሊ። 100 እንተላትካ፣ እታ 100 ክንደይ ትኸውን ትደሊ? 200። 1 ሚልዮን እንተለካ፣ 2 ሚልዮን ትገብራ። ሓደ ቆልዓ እንተወሊድካ፣ ካልኣይ ክህልወካ። ሓንቲ ማኪና፣ ካልኣይቲ ማኪና። የሱስ ምስ ረኸብካ ግን ካልእ የሱስ ኣይትደልን ኢኻ። ክብሪ ንኣምላኽ ይኹን። ስለዚ ህይወትና ግን ሎሚ ነዚ የሱስ እዚ ምስ ረኸበት፣ ካልእ ዶ ተማዕዶ ትህሉ ትኸውን? ንርእስና ክንሓታ ይግብኣና እዩ። ናፍቖት ነፍስና፣ ጽምኣታ መን ኮን ይኸውን? ሃረር እትብሎ፣ እትደልዮ፣ ሃሰስ እትብሎ ኣብ ህይወታ። ምእታውናን ምውጻእናን፣ ምዕያይናን ምግልጋልናን ብመለክዒ እውን ወይ ከዓ መግለጺ እንታይ ኮን ይኸውን? ኣምላኽ ይመስገን። እዚ ሕቶታት እዚ ንርእስና እንዳሓተትናዮ በዚ ቃል እዚ ክንዘራረብ ኢና። ኣምላኽ ይመስገን። ኣነ ኮላይ ንርእሰይ ብኡ እንዳሓተትኳ። ንውህበት ካብቲ ወሃቢ ፈሊና ሓለፋ ክንናፍቖን ነብስና ክትጠብቆን እንተ ደኣ ጀሚራ፣ ከም ክልተ ዝኣፉ ሰይፊ እዩ ዝኾን። ክልተ ዝኣፉ ሰይፍስ ይብልዎ፣ ክኣቱ ከሎ ወግኣካ፣ ወጽእ ከሎ እንታይ ይገብረካ? ይወግኣካ። ስለዚ ነቲ ውህበት እግዚኣብሔር ብኡ ክንሕጎስ፣ ብኡ ጽድቅና ከነብዝሕ፣ ብኡ ንኣምላኽ ከነመስግን፣ ብኡ ቢልና ነቲ ህያውነት ኣምላኽ ምእንቲ ክንርኢ ኢሉ ኣብ ህይወትና እንታይ ዝገበሮ? ዝሃቦ ውህበት እንድሕር ደኣ ካብቲ ወሃቢ ፈሊና ዝያዱ ንናፍቖ ኣለና፣ ናብ ኣምላኽ ዘይኮነ ዘቕርበና፣ ካብ ኣምላኽ መሊሱ እንታይ ይገብረና? ይፈልየና። ብክልተ ዝኣፉ ሰይፊ ኸዓ ይወግኣና። እዚ ማለት እቲ ውህበት ምሳኻ ከሎ ጎይታ ኮይኑ እንታይ ይገብረካ? ይገዝኣካ። እቲ ውህበት ካባኻ ብዝኸደሉ ግዜ ኸዓ ምስ ኣምላኽ ተባኢስካ እንታይ ትኾን? ኣብ ምጉርምራም ዝኾነ ህይወት ትኣቱ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ካብዚ ክረድኣና እዩ። ስለዚ እምበኣር ክንጥንቀቐሉ ይግብኣና ማለት እዩ። ነቲ ኣብ ዙርያና እግዚኣብሔር ብኡ ምእንቲ ክኸብር ኢሉ ብልግሲ ዝሃበና ነገራት ኣብ ልብና ሰፈር ሒዙ፣ እቲ ናይ ኣምላኽ ቦታ ሒዙ፣ ወይ እውን ምስ ኣምላኽ ይዳረግ ከይህሉ ክንጥንቀቐሉ ይግብኣና። ብሓቂ ነዚ ነገር እዚ ዝሰዓረ ሓደ ኣቦ ኣለና ኣብ መጽሓፍ ቅዱስ፣ እሱ ድማ እዮብ እዩ ዝበሃል። እዮብ ነቲ ውህበት ኣምላኽ፣ ጽድቂ ኣምላኽ ምእንቲ ብኡ ከብዝሕ ደኣ እምበር፣ እቲ ውህበት ንዑ ክገዝኦ እንታይ ይገበሮ? ኣይሓደጎን። ኣብ እዮብ ምዕራፍ 1 ፍቕዲ 9 ክንርእዮ ንኽእል ኢና እቲ ሓሳብ። ኣብ እዮብ ምዕራፍ 1 ፍቕዲ 9 ሰይጣን እንታይ ኢሉ ክኸሶ ከሎ ንርኢ። እዮብሲ ኢልዎ ምስ እግዚኣብሔር ክዘራረብ ከሎ፣ ሰይጣን ከኣ ንእግዚኣብሔር መለሰሉ በሎ እውን፣ እዮብ ንኣምላኽ ዝፈርህ ብኸምኡ ድዩ? Without any reason ድዩ ንዓኻ ዝፈርሃካ ኢልዎ። ድሓር ትሕት ኢሉ እንታይ ኢሉ? ንስኻ ንኡ ምስ ቤቱ ኣብ ዙርያኡ ዘሎ ኩሉ እንዶ ሓጺርካዮ ኣለኻን፣ ንተግባር ኢዱስ ባሪኽካዮ፣ ጥሪቱ ድማ ንምድሪ መሊእዎ ዶ ኣየሎን ይብሎ ማለት እዩ። ሕጂ ሰይጣን ኣብዚ ኣዝዩ ሕሱም እዩ። እዮብሲ ንዓኻ ዘምልኸካ ዘሎ ነቲ ውህበት ኣብ ሕቑፉ እንታይ ስለ ዝገበርካዮ፣ ስለ ዝሃብካዮ፣ ነቲ ውህበት ኢሉ እዩ እንታይ ዝገብረካ ዘሎ፣ ዘገልግለካ ዘሎ ደኣ እምበር ወይ ዝፈርሃካ ዘሎ። እዮብ ኣብቲ ትኽክል ውሽጡ ኣቲኻ እንተ ርኢኻዮ፣ ካብቲ ውህበት እንዶ ፍልይ ኣይተብሎን፣ ሽዑ ከመይ ከም ዝኽሕደካ ኢልዎ። ኣብዚ ግን ሰይጣን ሓደ ምስክር ሂቡ። ሰይጣን፣ ኣሜን፣ እዮብ እግዚኣብሔር ብዝባረኸሉ ግዜ ካብ መንገዲ እግዚኣብሔር እንታይ ከም ዘይገበረ፣ ከም ዘይወፀ፣ መኽሰሲ እውን እንታይ ይገበረሉ? ኣይረኸበሉ። ኣይገርመኩም? መጀመርታ እግዚኣብሔር ይመስኪሩ፣ ሰይጣን ክምስክረልካ እውን ዘድሊ ኣይኮነን። እግዚኣብሔር ንእዮብ እንታይ ኢሎ? ከም እዮብ ዝኣመሰለ ባርያ ኢሉ ክምካሓሉ ከሎ ንርኢ። ሰይጣን ከይተረፈ እውን እቲ ክፉእና ዝደሊ፣ እቲ ክፉእ ዝደሊ ንእዮብ እውን እንታይ ይብሎ? እዮብ ብጽቡቕ ተመላሊሱ። መንቅብ እንታይ ይገበሮን? ኣይተረኸቦን። እዚ ዝኾነ ግን ይብሎ፣ ንስኻ እንታይ ስለ ዝገበርካዮ ጥራይ? ስለ ዝባረኽካዮ። ክንደየኖት ኢና ኾን ሎሚ በረኸት እግዚኣብሔር ምስ በዝሓልና፣ እንተ በዚ እንተ በቲ ልብና በቲ በረኸት ዝተሓዝ? ስለዚ ንርእስና ክንሓታ ይግብኣና። ናይ እዮብ ግና ብጣዕሚ ደስ ይብለኒ። እዮብ ብኸምዚ ዓይነት በረኸት ክባረኽ እንከሎስ፣ ነቲ በረኸቱ ንእግዚኣብሔር መዕበይ፣ ነቲ በረኸቱ ኸዓ ብኡ ቢሉ ጽድቁ ዘብዝሓሉ ሰብ እዩ ነይሩ። ኣብ እዮብ 31 ካብ 16 ክሳብ 28 እንድሕር ርኢናዮ፣ ንጥር ንጥር ኢለ ከንብቦ እየ። እዮብ ነቲ ሃፍቱ ከመይ ኢሉ ከም ዝተጠቀመሉ ንጽድቂ ኣምላኽ ክንርኢ ኢና። ከመይ ኢሉ ሃፍቱ ብኡ እንታይ ከም እቲ ሃፍቱስ ንዕዮ ኣምላኽ ከመይ ኢሉ ከም ዘብዝሖ ክንርኢ ኢና። ነቲ መስኪን ለሚኑኒ ከሊአዮ እንተኾይነ፣ ንዓይኒ መበለት ሃረር ኣቢለያ እንተኾይነ፣ ንቁራስ እንጌራ በይነይ በሊዐያ እንተኾይነ፣ እቲ ዘኽታም ካብኡ ዘይበልዐ እንተኾይኑ፣ ንሱስ ካብ ንእስነቱ ጀሚሩ ደኣ ከም ምስ ኣቦኡ ምሳይ ዓበየ፣ ካብ ከርሲ ወላዲተይ ጀሚረ ኸኣ ንኡ መራሕክዎ። ንዕሩቕ ሳእን ክዳን ክጠፍእ ወይስ ንድኻ ብዘይ ማቕ ርእየዮ እንተኾይነ፣ ጎኑ ዘይመረቐኒ፣ ጸጉሪ ኣባጊዑ ዘይማቖ እንተኾይኑ፣ ጸጉሪ ኣባጊዐይ ዘይሞቖ እንተኾይኑ፣ ኣብ ደገስ ጸግዐይ ርእየ ኢደይ ኣብ ልዕሊ ዘኽታማት ኣልዒለ እንተኾይነ፣ መንኩበይ ካብ መጋጥማ ትፈለ፣ ቅልጽመይ እውን ካብ ዓጽማ ትሰበር። መዓት ኣምላኽ ኣሰንቢዱኒ እሞ ኣብ ቅድሚ እግዚኣብሔር ክቐውም ኣይክእልን እየ። ንወርቂ ተስፋይ ገይረዮ፣ ነቲ ጽሩይ ወርቂ እምንቶይ ኢኻ ኢለዮ እንተኾይነ እንዳበለ፣ ደሓር ኣብ ጥቕሲ 31 እንድሕር ደኣ ርኢናዮ ኸኣ፣ ሰብ ድንኳነይ ካብ ስግኡ ዘይጸገበ መን ኮን ይኸውን ዘይበሉ እንተኾይኖም፣ መጻእተኛ ኣብ ወጻኢ ኣሕዲረየን ደጌታተይ ንመንገደኛ ከፈትኩ፣ ነቲ ብዙሕ ህዝቢ ስለ ዝፈራህክዎ እንዳበለ ይቕጽል። ኣምላኽ ይመስገን። ኣብዚ ንሪኦ እዮብ ነቲ ዘኽታም እንታይ ኮይንዎ? ኣቦ ኮይንዎ። እንታይ ከኣ ይብል? ጸጉሪ ኣባጊዐይ ዘይሞቖ ጎኑ የለን። መበለት እንታይ ገይረያ? እልል ኣቢለያ። ስለዚ እዮብ ነቲ ሃፍቱ እንታይ ክገብሮ ከሎ ንሪኦ ኣብዚ? ንዕቤት ኣምላኽ ክጥቀመሉ ከሎ ንሪኦ። በዚ ኸኣ ኣምላኽ ክንእዶ፣ እቲ መንቅብና ዝደሊ ሰይጣን እውን በዚ መንቅብ ክረኽበሉ ከሎ ኣይንሪኦን። ስለዚ ሎሚ ክንደይ ኢና በቲ እግዚኣብሔር ስለ ዝረድኣና ኣብ ዙርያና ዘሎ ነገር ስም እግዚኣብሔር እነዕቢ፣ መኽሊትና እነሽርፍ? ንርእስና ክንሓቶ ይግብኣና። ደሓር እውን እዮብ ኣብ ሃፍቱ ልቡ ስለ ዘየውደቐ፣ እቲ ሃብቲ ካብኡ ክውሰድ ከሎ ኸኣ ንእግዚኣብሔር እንታይ ክገብር ከሎ ኣይንርእን ኢና። ምስ እግዚኣብሔር ክራገም ወይ ከኣ ንስም እግዚኣብሔር ምእማን ክሓድግ ከሎ ኣይንርእን ኢና። ኣብ ጥቕሲ 1 ፍቕዲ 21 ክሳብ 22 እንድሕር ደኣ ርኢና፣ እዮብ እንታይ ኢሉ? እግዚኣብሔር ሃበ፣ እግዚኣብሔር ከኣ ወሰደ፣ ስም እግዚኣብሔር እንታይ ይግበር? ይባረኽ ኢሉ። ቀሊል ነገር ኣይኮነን፣ ሓቀይ? ግናኸ ሓደ ነገር እዩ። እዮብ ልቡ ኣብ ሃፍቱ እንታይ ኣይገበረን ነይሩ? ኣየውደቐን ነይሩ። ነዚ ኣብነት ዝኾነና ኣብ 31 ከነንብብ ንኽእል ኢና። እንታይ ኢሉ ኣሎ ኣብኡ? ኣቐድም ኣቢለ እውን ዳርጋ ተንኪፈዮ ነይረ። ንወርቂ ተስፋ ገይረዮ፣ ነቲ ጽሩይ ወርቂ እምንቶ ኢኻ ኢለዮ እንተኾይነ፣ ብእለይ በዚሑለይ፣ ኢደይ ኣብዚሓ ደሊባ ኢላ ተሓጒሰ እንተኾይነ፣ ንምድማቕ ብርሃን ጸሓይን ነቲ ክቡር ኣኻይዳ ወርሕን ጠሚተ እንተኾይነ፣ ልበይ ብስውር ተጠቢሩስ ኣፈይ ንኢደይ ተሳሊማ፣ በዚ ከምዚስ ንልዑል ኣምላኽ ከሓዲኡ ምኾንኩ ነይረ። እሞ እዚ ኸኣ ፈራዲ ዝቐጽዖ ኣበሳ ምኾነኒ ነይሩ እዩ። ትሪእዎ ኣለኹም? እዮብ ሃፍቱ፣ እቲ ብእለይ ዝብል ዘሎ ኣብዚ ሃፍቱ ማለት እዩ። ሃፍቱ በዚሑሉ ኢሉ እዮብ እንታይ ኣይገበረን? ኣይተሓጎሰን። ኣብ ካልእ ጽሑፍ እውን ይብለና፣ ሃፍቲ ተበዝሐ ልብኻ እንታይ ትግበረሉ? ኣይተውድቐሉ ይብለና ቃል እግዚኣብሔር። ስለዚ እዮብ ኣብ ሃፍቱ ምብዛሕ፣ ኣብቲ ውህበት ናይ እግዚኣብሔር ልቡ እንታይ ገበረን? ኣይወደቐን። እንታይ ደኣ? ነቲ ወሃቢ እንታይ ይገብር ነይሩ? የማዕዱ ነይሩ። ኣምላኽ ይመስገን። ክብሪ ንኣምላኽ ይኹን። ሰይጣን ኮነ ካልኦት ሰባት ኣብ ዝርእዩ ዘለውን ዝምስክርሉ ጽድቂ ነይርዎ ማለት እዩ። ኣምላኽ ይመስገን። ስለዚ ትርእይዎ ኣለኹም፣ እዮብ ልቡ ኣብ እግዚኣብሔር፣ ኣብቲ ወሃቢ ስለ ዝገበረ፣ እቲ ውህበት ብምህላውን ብዘይምህላውን ልቡ እንታይ ክገብር ከሎ ኣይንርኢ ኢና፣ ክምቀል ከሎ ኣይንርእን ኢና። ስለዚ ህዝቢ ኣምላኽ ሎሚ ከመይ ኮን ይህሉ ናብራና? ንልብና እንታይ ክንገብር ይግብኣና? ክንፍትሽ ይግብኣና። ብሓቂ እቲ ኣብ ዙርያና ዘሎ ኩሉ እግዚኣብሔር ብኡ ምእንቲ ክንሕጎስ ኢሉ እዩ እንታይ ገይሩና? ብኡ ምእንቲ ክንሕጎስ ንዑ ኸዓ ክብሪ ምእንቲ ክንህብ ኢሉ እዩ ሂብና። ግናኸ እቲ ውህበት ካብቲ ወሃቢ ፈሊኻ እንተሪኢኻዮ ንህይወት ዘይኮነ ንጥፍኣት ዝኾነካ እንድሕር ደኣ ኮይኑ ኣዚና እንታይ ክንገብር ይግብኣና? ክንጥንቀቕ፣ ንልብና ኸዓ መዓልቲ መዓልቲ እንታይ ክንገብሮ ይግብኣና? ክንፍትሾ ይግብኣና። ብፍላይ ልቢ ሓደ ሓደ ግዜ ሸፊቱ ይጸንሕ እሞ ኣብ ገለ ቦታ ኢኻ ትረኽቦ። ኮይኑ ምስ ረኸብካዮ ሽዑ ተመርመርካ ተመርመርካስ ለከ ኣብቲ ድሕሪት ተተመለስካስ ዝብገሰሉ መበገሲ ኣሎ። ስለዚ ኩሉ ግዜ ንልብና እንታይ ክንገብር ይግብኣና? ክንፍትሾ ይግብኣና እዩ። ስለዚ ኣዚና ክንጥንቀቕ ይግብኣና። ኩሉ ግዜ ልብና ክንፍትሽ፣ ርእስና ብቓል ኣምላኽ ከነሕልፍ ይግብኣና። እቲ ውህበት ኣብ ቅድሚ ኣዒንቶም ኮይኑ፣ ግናኸ ካብኡ ሕልፍ ዝበለ ምርኣይ ክርእዩ ዝኸኣሉ ኣብ መጽሓፍ ቅዱስ ብዙሓት ቅዱሳን ኣለዉ። ኣምላኽ ይመስገን። እዚ ኩሉ ግዜ ንርእስና ምስ ምንታይ ኢና ነመዓራርያ? ምስ ቃል ኣምላኽ ኢና ክነመዓራርያ። ኣምላኽ ይመስገን። መጽሓፍ ቅዱስ ንኩሉ ዝኾነና ነገር ኣለዎ። ስለዚ እዮብ ርኢናዮ፣ ብምህላውን ብዘይምህላውን ልቡ ክምቀል ከሎ ኣይንርእን። ካብቲ ወሃቢ ኸኣ ናብቲ ውህበት ኣቢሉ ክጥምት ከሎ ኣይንርእን። ኣብ ቃል ኣምላኽ ከኣ ይነግረና፣ ክልተ ሰባት ኣብነት ዝኾኑና ክንወስድ ኢና። እግዚኣብሔር ኣባና ሰናይ ከብዝሕ ከሎ፣ ሰናይ ክበዝሓልና ጥራይ ዘይኮነሲ፣ ኪነቱ ሰናይ ነቲ ሰናይ ዝገበረ እግዚኣብሔር ምእንቲ ክንርእዮ እዩ። እግዚኣብሔር ኩሉ ግዜ ኣብ ህይወትና እንታይ ዝገብር? ሰናይ ነገር ዝገብር። ግናኸ ንሕና መብዛሕትኡ ግዜ ካብቲ ውህበት ሓሊፍና ነቲ ወሃቢ ንምርኣይ ዘለና ዓቕሚ ሒደት እዩ። ኣብ መጽሓፍ ቅዱስ ግና ክልተ ኣንጻር ዝኾነ ነገር ዝመስል ነገር ዝረኣዩ ንርኢ። ሓደ ካብኣቶም ጴጥሮስ እዩ። እቲ ዛንታ ንፈልጦ ኢና፣ ኣብ ሉቃስ ምዕራፍ 5 ካብ 8 ክሳብ 9። ጴጥሮስ እቶም ምስኡ ዝነበሩን ኩሎም ዓሳ ክገፉ ሙሉእ ለይቲ እንታይ ገይሮም? ፈቲኖም ሓዲሮም። ግናኸ እንታይ ገበሩን? ኣይረኸቡን። ሽዑ የሱስ እንታይ ኢልዎም? መርበብኩም ደርብይዎ ናብቲ ባሕሪ ምስ በሎም፣ ዓሳ እንታይ ገይሮም? ገፊፎም ይብለና። ድሓር እታ ናይ ጴጥሮስ መርከብ ትኣክል ስለ ዘይከኣለሲ፣ ነቶም መሻርኽቶም ዝነበሩ በዓል ዮሃንስ ጸዊዖም ክሳብ ምጥሓል ዝቐርብ እዩ ዝብለና እቲ ቃል። እንታይ ገበርዎን? መልእዎን ይብለና። ሽዑ ጴጥሮስ ምብዛሕ ናይቲ ዓሳ ምስ ረኣየስ፣ ምብዛሕ ሓጢኣት እዩ እንታይ ገይሩ? ዘኪሩ። ሽዑ ንጎይታ እንታይ ኢልዎ? ጎይታ ኢልዎ፣ ኣነ ሓጥእ ሰብ እየ እሞ ካባይ እንታይ ግበር? ርሓቕ። ብጣዕሚ ይገርመኒ። ጴጥሮስ ገፋፊ ዓሳ እዩ። መርከባቱ እንታይ ገይረን ኣለዋ? ክሳብ ምጥሓል ዝኾና መሊአን ኣለዋ። ሸይጡ ንዕኡ ክንደይ ከም ዝረክብ ይፈልጥ እዩ። ልቡ ብዛዕባ እቲ ዝገፈፎ ካልኩሌት ክገብር ኣይኮነን ንሪኦ ኣብዚ። ልቡ ንኽፍኣቱ፣ ንብዝሒ ሓጢኣቱ ክርኢ ከሎ ኢና ንርኢ። ብጣዕሚ ይገርመኒ። ክንደይ ሰባት ኢና ሎሚ እግዚኣብሔር ብኸምዚ ኣመሰለ ብብዙሕ ኩርናዓት ናይ ህይወትና እንተዝባረኸናሲ፣ ከምዚ ዓይነት ምእማን ንእመን። ሓደ ኣቦ ይብለና ነይሩሲ፣ ኣነ ኩሉ ግዜ ዝጥንቀቐሉ ኢሉና፣ ዝኾነ ነገር ምስ ተዓወትኩ ብድሕሪኡ ጠጠው ኢለ እንታይ ክገብር ኣለኒ? ክጥንቀቕ ኣለኒ። ስለዚ ኣሕዋት፣ ኣብዚ ጴጥሮስ ትርእይዎ ኣለኹም፣ ኪነቱ ዝተገብረሉ ብዝሒ ዝመስል ዓሳታት፣ ብዝሒ ሓጢኣቱ ርእዩ። ሽዑ ኸዓ ጎይታ እንታይ ክብሎ ከሎ፣ ከም ዝኣመሰለ ልቢ ዘድሊ። ንዓ ንስኻ እንታይ ክትከውን ኢኻ? ገፋፊ ሰብ ክትከውን ኢኻ ኢሉ ናብ ክብሪ ከልዕሎ ከሎ ንርኢ። እዚ ኩሉ ግዜ ካብቲ ውህበት ሓሊፍና ነቲ ወሃቢ ክንጥምት ከለና፣ ሽዑ ነቲ ውህበት እንታይ ንገብሮ? መሳርሒ ደኣ እምበር እሱ ኣባና ክገዝእ ኣይንሓድጎን ኢና። ሓደ ሓደ ግዜ ገንዘብ ከገልግለካ ዝግባእ ኣገልጋሊ ኮንካ ትርከብ። ገንዘብ ጥራይ ኣይኮነን፣ ካልእ እውን እንተኾነ። ስለዚ ከም ጴጥሮስ ዝኣመሰለ ኣጠማምታ እንተንጥምት፣ ክንደይ ኮን ህይወትና ምተባረኸ፣ ክንደይ ኮን ሰናይ ምበዝሓልና፣ ክንደይ ኮን ንዓ ገፋፊ ሰብ ክገብረካ እየ ምተባሃልና። ኣምላኽ ይመስገን። ስለዚ በዚ ነገር እዚ ልብና ክንፍትሽ ሎሚ ይግብኣና። ጴጥሮስ ካባና ዝፍለ ወላ ሓንቲ ነገር የብሉን። ከምዚ ከማና እንታይ ድኹም ሰብ እዩ ነይሩ። እቲ ካልኣይ እንሪኦ ከዓ ዳዊት እዩ። ዳዊት ከዓ ኣብ ቀዳማይ ሳሙኤል ምዕራፍ 16 ፍቕዲ 13 እንድሕር ዳ ርኢና፣ ኣብኡ ሳሙኤል እንታይ ክገብሮ ከሎ፣ ክቐብኦ ከሎ ንርኢ። እንታይ ኢልዎ? ንጉስ ኢኻ ኢሉ እንታይ ገይርዎ? ቀቢእዎ። ክገርመኩም ካብ ምጉሳይ ኣባጊዕ እንታይ ገይሮሞ ኣምፂኦሞ። ኣብቲ ዛንታ እንድሕር ዳ ርኢና እንታይ ዝብለና? እሰይሲ ንዳዊት እንታይ ይገበሮን? ኣቦኡ እውን ከይተረፈ፣ እቲ ሰናይ ናቱ ዝደሊ ኣቦኡ እውን ከይተረፈስ ንዳዊት ኣብቲ ምጽብጻብ ናይቲ ንጉስ ምሽያም እንታይ ገበሮን? ኣእተዎን። እግዚኣብሔር ንኹሉ ሓሊፉ ሽዑ ካልእ ሰብ ዶ ኣለካ ኢልዎ። እወ ኣለኒ ሓደ ንእሽተይ። ኣብ ምንታይ ኣሎ? ምስተን ኣባጊዕ ኣሎ። ኣምጽኣያ ኢልዎ። ሽዑ ኸዓ ክቐብኦ ከሎ ንርኢ። በቲ ግዜ እቲ ዝቐብኦ ሰብ መን እዩ? ሳሙኤል እዩ። ሳሙኤል ይብለና፣ ካብቲ ዝተዛረቦ ቃል ሓንቲ እኳ ኣብ መሬት እንታይ ገበረትን? ኣይወደቐትን። ስለዚ ሳሙኤል ንዳዊት እንድሕር ደኣ ንጉስ ኢኻ ኢልዎ፣ ደፊነትሊ እንታይ ክኸውን እዩ ማለት እዩ? ዳዊት ንጉስ እዩ ክኸውን። ናይ ዳዊት ዛንታ ኣብ ድሕሪ እንድሕር ደኣ ርኢናዮ ግን ብዙሕ ምስዳድ ክገጥሞ ከሎ፣ እሞ ኸዓ ንንግስነቱ እንታይ ዝገብር፣ ክውን ክገብር ዝኽእል፣ እግዚኣብሔር ኣሕሊፉ ዝሃቦ ዝመስል፣ ናይ ሳኦል ኣሕሊፍካ ምሃብ ዝመስል ኩነት ዳዊት እንታይ ገበረሉ? ንስልጣኑ ምእንቲ ወይ ከዓ ነቲ ዝተቐብኦ ቅብኣት ምእንቲ እንታይ ክገብር? ሎሚ ኣብ መዓልተይ ምእንቲ ክነግስ ክብል ኢሉስ እንታይ ገበሮ? ንእግዚኣብሔር ክቕድሞ ከሎ ኣይንርእን ኢና። ኣነ ዝገርመኒሲ ተቐቢኡስ ብዛዕባ ቅብኢ ዝያዳ እንታይ ፍርሓት ሓዲርዎ። ኣይገርመኩም? ዳዊት እንታይ ኢሎ? ንቕቡእ እግዚኣብሔር ይብለና ኣብ ቀዳማይ ሳሙኤል ምዕራፍ 26 ፍቕዲ 23፣ ኣብ ቅቡእ ናይ እግዚኣብሔር ኢደይ እንታይ ይገብር? ከየልዕል ኢሉ። ስለዚ ብመጠን እቲ ብሳሙኤል ከመይ ዝኣመሰለ ቅብኣት ኣብ ርእሲኡ ዝወረደሲ፣ ነቶም ኣብ ካልኦት ዘሎ ቅብኣት ከ እንታይ ገይርዎም? ክብሪ ሂብዎ። ብፍላይ እቲ እግዚኣብሔር ዝቐብኦ ኢሉ ዝሓሰቦ ሳኦል ክብሪ ክህቦ ከሎ ንርኢ ማለት እዩ። ስለዚ ክንደይነት ኢና ሎሚ መንፈሳዊ ክኸውን ይኽእል፣ ስጋዊ ክኸውን ይኽእል፣ እግዚኣብሔር ኣብ ዝኾነ ነገር ሸይምናሲ ንእግዚኣብሔር ክንቅድሞ ንደሊ። ኣብዚ ግን ዳዊት ንናቱ ነገር ብገዛእ ኣእዳዉ እንታይ ክገብር ኣይደለየን። ብገዛእ ኣእዳዉ ንንግስነቱ ከጽንዓ ኣይደለየን። እንታይ ኢሉ? ኣብ ካልእ ከኣ እንታይ ኢሉ? ብርግጽ እዚ ሰብ እዚ ኣብ ውግእ እንታይ ክገብር እዩ? ክመውት እዩ። ክሳብታ ናይ እግዚኣብሔር ግዜ እንታይ ክገብር ኢሉ? ክጽበ። እቶም ደቂ ሓፍቱ ክሕይልዎ ከሎ፣ ኣቱም ሰባት እንታይ ትግበሩን ኢሎም? ኣይትሓይሉን ኢሎም። ኣምላኽ ይመስገን። ካብቲ ውህበት ኣብሊጹ ነቲ ወሃቢ ዝረኣየ ኣብ ኩሉ ጉዕዞኡ እንታይ ዝኾን? ከምዚ ዓይነት ህይወት እዩ ዝህልዎ። ኣይዳፋን እዩ። እግዚኣብሔር ክትነግስ ኢኻ እንተ ኢልዎ፣ ነቲ ቃሉ ሒዙ እንታይ ገይሩ? ተጸቢዩ። ኣምላኽ ይመስገን። ስለዚ በዞም ክልተ ሰባት ንህይወትና ንርኣያ። እንታይ ኮን ምገበርና? ከም ጴጥሮስ ዓሳታት ተዝበዝሑልና፣ ከም ዳዊት ሳሙኤል ዝኣመሰለ ሰብ መጺኡ እንተዝቐብኣና። ስለዚ ንልብና ክንፍትሽ ይግባኣና። እምበኣር ውህበት ኣምላኽ ካብ ንኣምላኽ ምቕራብ ይዕልወና ኣሎ እንተኾይኑ ጥዕና ኣይኮነን። ኣብ ኩሉ ኩርናዓት መንፈሳዊ ይኹን ስጋዊ እቲ እግዚኣብሔር ብኡ ኣቢልና ክንቀርበሉ ዝሃበና ውህበት እንድሕር ደኣ ካብ እግዚኣብሔር የሸፍተና ኣሎ ኮይኑ ወይ ከዓ ካብ ንኣምላኽ ምርኣይ ይዓግተና እንተሎ ወይ ኣዒንትና ካብኡ ኣልዒልና ናብ ካልእ እንድሕር ደኣ ናብቲ ውህበት እንድሕር ደኣ ንጥምት ኣለና ኮይንና ጉዳይ ጥዕና ኣይኮነን። እዚ ልብና እንታይ ክንገብር ይግብኣና? ተቐሚጥና ክንመርምር ይግብኣና። ሰናይ ኣምላኽ ኣባና ዝያዳ ክበዝሕ ከሎ ዝያዳ ናብኡ ኢና እንታይ ክንገብር ዝግብኣና? ክንጠብቕ ዝግብኣና። ከምዚ ዝረኣናዮ ጴጥሮስ ነቲ ወሃቢ ሓጢኣተኛ ካባይ ርሓቕ ክብሎ ከሎ፣ ዳዊት ነታ እግዚኣብሔር ዝገበራ መዓልቲ የጽበ ክብል ከሎ፣ ናብ እግዚኣብሔር ዝያዳ ክቐርቡ ከለዉ ንሪኦም ማለት እዩ። ኦኬ፣ እንድሕር ደኣ እዚ ውህበት እዚ ክሳብ ክንድዚ ብጥንቃቐ ተዘይሒዝናዮ ሓደገኛ እንድሕር ደኣ ኮይኑ፣ ኣዚና ክንጥንቀቐሉ ከም ዘለና እዩ ዘርኢ ማለት እዩ። ኣምላኽ ይመስገን። ክንርኢ ጸኒሕና፣ እቲ ውህበት ተዘይተጠንቂቕካሉ ክሳብ ክንደይ ሓደገኛ ምዃኑ። ናብቲ ወሃቢ ግን ዝያዳ ክንጠብቕ ዝገብረና ወይ ዝረድኣናሲ እንታይ ኢልና እንድሕር ደኣ ሓሲብና፣ እቲ ቀዳማይ ነገር እንታይ እዩ? ርእስኻ ምቕታል እዩ። ኣነ ኣብ ዘለዎ ነገር ኩሉ ግዜ ኣብ ዙርያ ኣነ ኸኣ ዝዘውር ነገር ኣሎ ማለት እዩ። እንድሕር ደኣ ርእስና ዘይቀቲልና ወይ ዘይቀቢጽና፣ ነቲ ወሃቢ ክንሪኦ እንታይ ክንገብር ኢና? ክንሽገር ኢና። ወደ መዝሙር ምእንቲ ክንከውን፣ እቲ ሓደ ክራይቴርያ እንታይ ዝብለና ኣብ ሉቃስ 9:23 ክንሪኦ ንኽእል ኢና። ነፍሱ እንታይ ይግበር? ይቕበጽ። መስቀሉ ኸኣ እንታይ ይግበር? የልዕል። ኣብ ጸጽባሕ ከኣ ሽዑ እንታይ ይግበረኒ? ይስዓበኒ ኢሉ። ስለዚ ክርስትና ብነፍስኻ ምቕባጽ እዩ እንታይ ዝግበር? ዝጅመር። እንድሕር ደኣ ኣንነትካ ዘይክሒድካ፣ ኩሉ ግዜ ናይ ዝኾነ ሽግር እንድሕር ደኣ ርኢኹሞ፣ ንኣብነት ዳዊት ክነግስ ተደልዩ፣ ጴጥሮስ ከኣ ሸይጡ እንድሕር ዳ ክህፍትም ደልዩሲ እንታይ ዝኸውን ዘሎ? ነታ ነፍሱስ እንታይ ይገብሮ ኣሎ? ይምግቡ ኣለዉ። እንተበዚ እንተበትሲ የንጸባርቑ ኣለዉ። እንድሕር ዳ ንዝሞተ ሰብ ግን እንታይ ትገብረሉ? ንጉስ ሞይቱ እንታይ ትገብረሉ? ዝሞተ ነገር እንድሕር ዳ ርኢኹሞ ሒደት ነገር እዩ ዝወስድ። እታ ንሽዑ ዝኸውን ነገር እዩ እንታይ ዝገብር? ዝወስድ። ሓቂ እንዴ? ሓደ ሰብ ተሞይቱ እታ መግነዚ እንታይ ዝገብራ? 2 ሜትሮ ዓለባ ብሉ ኣብ ዓድና ክዛረቡ ከሎ፣ 2 ሜትሮ ዓለባ ሒዙ እንታይ ዝገብር? ዝኸይድ። ስለዚ ርእስና እንድሕር ደኣ ሞይታ ኸኣ ብዛዕባ ርእስና ዝኸውን ነገር የለን ማለት እዩ። ኣምላኽ ይመስገን። ስለዚ ርእስና እንድሕር ደኣ ሞይታ ሽዑ ኢና ንኣምላኽ እንታይ ንገብሮ? ኣብ ህይወትና ክንሪኦ እንኽእል። ርእስና እንድሕር ደኣ ዘይሞተ ግና ንኣምላኽ ክንሪኦ ኣዚና ኢና ንሽገር። ብጣዕሚ ይገርመኒ ጳውሎስ ክጽሕፍ ከሎ ገላትያ ምዕራፍ 2 ፍቕዲ 9 ሲ የለኹን ኢሉ ከነንብቦ ንኽእል ኢና። እቲ ኣነ ዝብል ነገሩስ እንታይ ክገብር ከሎ? ክሞት ከሎ ንሪኦ ኣብዚ። ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈ ወዲ ኣምላኽ እዩ ዝነብር ዘለኹ። ኣብዚ ጳውሎስ ንርእሱ እንታይ ገይርዋ? የላን። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። ኣነ ዝብል ናብራ ኣብ ህይወተይ ደጊም የለን ኢሉ። ስለዚ ኣነ ዝብል እንድሕር ደኣ ሞይቱ ንስኻ ዝብል ህይወት ብድሕሪኡ ኣሎ ማለት እዩ። ኣምላኽ ዝብል ህይወት ብድሕሪኡ ኣሎ ማለት እዩ። ሽዑ ኢና ንኣምላኽ እንታይ ንገብሮ? እነስተውዕሎ ማለት እዩ። ኣምላኽ ይመስገን። እቲ ካልኣይ ሓሳብ ከኣ ንኣምላኽ ክንፈልጦ ሃረር ክንብል ከለና ወይ ከኣ ክንደልዮ ከለና እዩ። ክሳብ ክንደይ ኢና ንኣምላኽ ንምፍላጥ ሃረር እንብል? እቲ ምፍላጥ ዝብል ኣብዚ ከመይ ክገብሮ ይደሊ? ምሙካር ወይ ከኣ ምጥዓም ማለት እዩ። ብዛዕባ ዝኾነ ሰብ ክትፈልጥ ትኽእል ኢኻ ብማዕዶ ዘሎ ሓቂ። ንኣብነት ሳላ ማስ ሜድያ ናይ ብዙሓት ዓዲ ፕሬዚደንታት ወይ ከኣ ፖፑላር ሰባት እንታይ ክንገብሮም ንኽእል ኢና? ክንፈልጦም ንኽእል ኢና። ግን ከምቲ ዓርኮም ወይ ከኣ ከምቲ ሰብ ምስኦም ግዜ ዘሕልፍ ጌርና ግና እንታይ ንገብሮም ኢና? ኣይንፈልጦም ኢና። ስለዚ ኣብዚ ምፍላጥ ዝብል ክብል ከለኹ ንጎይታ ክትምኮሮ ከለኻ፣ ምስ ጎይታ ክትጠብቕ ከለኻ ማለት እየ። ኣምላኽ ይመስገን። ምስ ጎይታ ግዜ ክትሕልፍ ከለኻ ሽዑ እንታይ ኣሎ? ናይ ብሓቂ ኣነ ኩሉ ግዜ ንርእሰይ ዝሓተ፣ ናይ ብሓቂ ኣነስ ንኣምላኽ ብሓቂ ፈሊጠ እየ ነይረ ተዝኾንስ ከምዚ ህይወት ምነበርኩ ዶ ይብል ኣይመስለንን። ድሕር ደኣ ናይ ብሓቂ ንኣምላኽ ፈሊጥከ ብመንጽሩ ኸኣ ትነብሮ ህይወት ኣሎ። ኩሎም ሰባት ኣብ መጽሓፍ ቅዱስ እንድሕር ደኣ ርኢኹሞም ምስ ኣምላኽ ምስ ተራኸቡ እንታይ እዮም ዝኾኑ? ይቕየሩ። ያዕቆብ እንታይ ኮይኑ? ተቐይሩ። ሓቂ? ያዕቆብ እንታይ ኮይኑ? ተቐይሩ። ካልእ ሰብ ኮይኑ። ስለዚ ሃረር ክንብል ይግባኣና ንእግዚኣብሔር ምእንቲ እንታይ ክንገብሮ? ክንፈልጦ። ጎይታ ይደልየካ ኣለኹ፣ ክፈልጠካ ይደሊ ኣለኹ። ምሳኻ ግዜ ክሕልፍ እደሊ ኣለኹ። እንድሕር ደኣ ኢልናዮ እግዚኣብሔር ከኣ ከምቲ ቃሉ ዝብለና ይርከበልና እዩ። ኣምላኽ ይመስገን። ነታ ብሓቂ ትደልዮ ነፍሲ እግዚኣብሔር እንታይ ይብለና? ቀረባ ይብለና። ኣምላኽ ይመስገን። ሽዑ ምስ ኣምላኽ ግዜ ምስ ሕለፍካ ካልእ ሰብ ኢኻ ትኸውን። ካልእ ሰብ ትቕየር። ሙሴ ተርኢናዮ ዓቕሊ ዝውሕዶ ዝነበረ ሰብ እዩ ነይሩ፣ ምሽ? ኣብቲ መጀመርታ እንታይ ይገብር ነይሩ? ሰብ ይቐትል ነይሩ። ድሓር ግን እግዚኣብሔር ከጥፍኦም እየ ምስ በለስ ንእግዚኣብሔር እንታይ ኢልዎ? ካብ መጽሓፍ ህይወት ሕኸኸኒ እምበር ነዚ ህዝቢ እዚ እንታይ ትገብሮ ዲኻ? ኣይተጥፍኣዮ። ክብሪ ንኣምላኽ ይኹን። ስለዚ ምስ እግዚኣብሔር ምስ ተራኸብካ ትቕየር ኢኻ። ኣምላኽ ይመስገን። ክብሪ ንኣምላኽ ይኹን። ኣብ ቀዳማይ ዮሃንስ ካብ 1 ክሳብ 2 እንድሕር ደኣ ርኢናዮ፣ ሃዋርያት ብዛዕባ የሱስ ክዛረቡ ከለዉ እንታይ ኢሎም? ነቲ ዝረኣናዮ፣ ዝሰማዕናዮ፣ ዝዳህሰስናዮ ቃል ኢና እንታይ ንገብረኩም ዘለና? ንነግረኩም ዘለና ኢሉ። ኣምላኽ ይመስገን። ብሓቂ ዝረኣኻዮ ነገር ተሎ፣ ዝዳህሰስካዮ ነገር ተሎ፣ ዝረምሰስካዮ ነገር ተሎ፣ ህይወትካ ይልወጥ፣ ኣብ ዙርያኻ ዘለዉ ኸዓ እንታይ ይገብሩ? ይልወጡ። ኣምላኽ ይመስገን። ኣብ መወዳእታ ሓደ ዛንታ ርኢና ክንዓጹ ኢና። ኣብ መዝሙር ዳዊት 73 ዘሎ ናይ ኣሳፍ መዝሙር ክንርኢ ኢና። ኣምላኽ ይመስገን። ብጣዕሚ ዝገርመኒ ናይ ኣሳፍ ምጉት። ካብ 3 ጀሚረ ከንብብ እየ። ራህዋ ረሲኣን ምስ ረኣኹ ንደፋራት ቀናእክሎም፣ ክሳዕ ሞቶም ስቓይ የብሎምን። ስጋኦም እውን ስቡሕ እዩ እሞ ጸገም መወቲ የብሎምን። ከም ሰብ እውን ኣይተሰቐዩን። ስለዚ ትዕቢት ከም ስልማት ክሳድ ይኸቦም፣ ግፍዒ ከም ክዳን ይግልብቦም። ኣዒንቶም ካብ ስብሒ ይወጻ፣ ሓሳባት ልቦም ይግንፍል፣ የላግጹ፣ ብኽፍኣት ግፍዒ ይዛረቡ። ካብ ላዕሊ ይዛረቡ ኣለዉ፣ ኣፎም ናብ ሰማይ የልዕሉ፣ መልሓሶም ከኣ ኣብ ምድሪ ይመላለስ። ስለዚ ህዝቡ ናብዚ ይምለስ፣ ካብኦምን ብዙሕ ማይ ይሰቲ። ኣምላኽ ከመይ ገይሩ ይፈልጥ? ልዑልከ ፍልጠት ዶ ኣለዎ? ይብሉ ኣለዉ። እንሆ ረሲኣን እዚኣቶም እዮም፣ ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ምሉእ መዓልቲ ተሰቅየ፣ ንግሆ ንግሆን ተቐጺዐ እሞ፣ እምበኣርሲ ንልበይ ብኸንቱ ኣንጺሀ፣ ኣእዳወይን ብንጽህና ሓጺበ። ከምኦም ክዛረብ እየ ኢለ እንተ ዝኸውንሲ፣ ንውሉድ ወለዶ ምጸለምኩ ነይረ። እዚ ከስተውዕል ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ፣ መወዳእትኦምን ክሳዕ ዘስተብህልሲ፣ ኣዝዩ ይሽግረኒ ነበረ። ኣብ ጥቕሲ 28 ክዘልል እየ። ንኣይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባራትካ ምእንቲ ከዘንቱስ፣ እምንቶይ ናብ እግዚኣብሔር ኣምላኽ ገበርኩ። ኣብ 25 ከኣ እንታይ ኢሉ? ኣብ ሰማይ ብጀካኻ መን ኣሎኒ? ንኣኻ ካብ ረኸብኩ ኣብ ምድሪ ዝደልዮ የብለይን። ኣምላኽ ይመስገን። ኣብዚ ኣሳፍ ተርኢናዮ፣ ነቲ ራህዋ ረሲኣን ርእዩ እንታይ ክገብር ከሎ፣ ልቡ ክናወጽ ከሎ ንርኢ። ድሓር ግና ኣብ ምንታይ ኮይኑ እዩ ነዚ ኩሉ ፍታሕ ረኺብሉ? ናብ መቕደስ ኣምላኽ እንታይ ምስ ገበረ? ምስ ኣተወ። ኣብቲ ምስ ኣምላኽ ዘሎ ምርኻብ ኣብኡ መወዳእታኻ የፍልጠካ። መወዳእታ ናይዚ ኩሉ ኣብ ምድሪ ዘሎ ትፈልጦ። ናይ ኣብ ዙርያኻ ዘለዉ ኩሉ መወዳእትኦም ትፈልጦ። ዝበለጸ ምሳኻ ከም ዘሎ ሽዑ እንታይ ትገብር? ተስተውዕል። ኣምላኽ ይመስገን። ሽዑ እንታይ ኢሉ? ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን ትብል ሽዑ። ቅድም ግን ናበይ ክኣቱ ኣሎ? ናብቲ መቕደስ ክኣቱ ኣሎ። ኣብቲ መቕደስ ከኣ ምስ መን ክራኸብ ኣሎ? ምስ እግዚኣብሔር። ኣብኡ ኢኻ ኩሉ ነገራትካ እንታይ ትገብሮ ሽዑ? ትልወጥ፣ ትናገፍ። እቲ ወሃቢ ከመይ ምዃኑ እንታይ ትገብሮ? ተስተውዕሎ። ኣምላኽ ይመስገን። እዚ ኣብ መጽሓፍ ቅዱስ ብዙሓት ሰባት ከነምጽእ ንኽእል ኢና። ኣይኮነን ዶ እስኻ ክትሓልፎሲ፣ እቲ ዝሓለፍዎ ክሰምዖ ከለኻ ኣዝዩ ዝኸብደካ ህይወት፣ ንሳቶም ግና ብምስጋና እንታይ ክገብርዎ ከሎ፣ ክዛዝምዎ ከሎ ክርኢ ከለኹ ብጣዕሚ እዩ ዝገርመኒ። እንታይ ዝብል ሽዑ፣ ዘይተመከርክዎ ነገር ኣለኒ። ንሶም ግና እንታይ እዮም? ተመኪሮሞ፣ ኣምላኽ ይመስገን። ስለዚ ንስኻ ንክትሰምዖ ዝኸብደካ፣ ንሶም ሓሊፎም እንታይ ይገብርዎ? እግዚኣብሔር የመስግኖ። ስለዚ ኣብቲ ንኣምላኽ ምፍላጥ፣ ኣብቲ ንኣምላኽ ምምካር እዚ ነገር እዚ ኣሎ። ስለዚ ኣሕዋተይ፣ ሎሚ ርእስና ክንቀትል፣ ምስ ኣምላኽ ከኣ ግዜ ክንሕልፍ እንተኽኢልና፣ ነቲ ወሃቢ ሓለፋ እቲ ውህበት እንታይ ክንገብሮ ኢና? ክንሰርዖ ኢና። ሽዑ ኸኣ ገፈፍቲ ሰብ ክንከውን ኢና። ሽዑ ኸኣ ከም ዳዊት መንግስቱ ንዘለኣለም እንታይ ክትገብር ኢሉ፣ ከጸንዓ ኢሉ ቃል ዝኣተወሉ እግዚኣብሔር ብዙሕ ነገር ክረድኣና እዩ። ክብሪ ንኣምላኽ ይኹን። ክንጽሊ ኢና።